ድሕሪ ናይ 8 ዓመት ናይ ኣሜሪካ ጻንሖተይ፣ ኣብዚ ሕጂ እዋን ኮይነ ንድሕሪት ክሓስብ ከለኹ፣ ኩሉ ነገር ምእማን እዩ ዝኣብየኒ። ንዓርኪ ኣቦይ እሞ ከኣ ብዕድመ ዝዓብየኒ ክምርዖ ፈትየ ድየ ወይ ተገዲደ ኩሉ ሰብ እዩ ዝሓተኒ። ኩሉ ዝሓለፍክዎ ነገር ኣብዚ ሰዓት ኮይነ ክሓስቦ ከለኹ፣ ብዙሕ ዝተሓዋወሰን ክርድኦ ዘይክእልን ስምዒት እዩ ዝስምዓኒ። ኣቦይን ኣደይን ንዓይ ቅድሚ ምውላዶም ኣብ ኢትዮጵያ እንዳሰርሑ ይነብሩ ነይሮም። ኣብ መንጎ ኤርትራን ኢትዮጵያን ብዝተኸፍተ ኲናት፣ ዋላ እኳ ኣደይ ትውልዳ ትግራይ እንተኾነ፣ ኣቦይ ኤርትራዊ ብምንባሩ፣ ክልቴኹም ኤርትራውያን ኢኹም ብምባል ናብ ኤርትራ ንዓይ ሒዞም ክምለሱ እዮም ተገዲዶም። ስድራይ ድማ ክምለሱ ከለዉ ጥራሕ ሒዶም እዮም ተሰጒጎም። ኣብ ኤርትራ ድማ ብብዙሕ ጻዕርን ድኻምን ዘጥረይዎ ኣደይ ትሰርሓላ ንእሽተይ ካፈ ከፈቱ። ኣብኡ ኸኣ እታ ንእሽተይ ሓፍተይ ተወልደት። ብድሕሪ እዚ ከኣ ኣነ ልቢ እንዳገበርኩ ዝመጻኹሉ ግዜ፣ ማማ ብዛዕባ ስድራኣ ትሻቐልን ትሓስብን ነበረት። ከምዚ ኢሉ ነዊሕ ግዜ ምስ ሓለፈ ድማ፣ ወላዲ ኣቦኣ ከም ዝዓረፈ ብደብዳበ መልእኽቲ መጻ። ብዙሕ ከይጸንሐት ኣዲኣ እውን ከም ዝዓረፈት ይንገራ እሞ፣ ነዊሕ ግዜያት ዓይኖም ከይረኣየት ስለ ዝሞቱ፣ ጓሂኣ ክትጸሮ ኣይከኣለትን። ኣነ ሻምናይ ክፍሊ ምስ በጻሕኩ ድማ፣ ኣደይ ብኸቢድ ሕማም ኣብ ሕክምና ትድቅስ። ኣብዚ ግዜ እዚ ስራሕ ካፈ ከምቲ ዝግባእ ክሰርሕ ኣይከኣለን። እቲ ምንታይ ኣደይ ጥራይ ትሰርሓሉ ስለ ዝነበረት እዩ። ብድሕሪ እዚ ኣቦይ በተን ቅሩብ ካብ ደገ ሰሪሑ ዘምጸአን ዝነበረ ገንዘብ ንዓናን ነደይን ክኣሊ ተገደደ። እንተኾነ ግን ኣደይ ክትሕግዘና ኣይከኣለትን። ካብ ሆስፒታል ክትወጽእ ድማ ኣይከኣለትን። ኩሉ ነገር ከቢድ ኮነ። ገና ብንእስነተይ ብሞት ናይ ኣደይ ሓላፍነት ናይ ስድራ ናባይ ወደቐ። ነቶም ኣብ ትሕተይ ዝነበሩ የሕዋተይ ከም ኣደ ኮይንካ ምእላይ ናተይ ኮነ። ኣቦይ ብጣዕሚ ንፉዕ፣ ንደቁ ዝሓሊ፣ ናይ ኣቦ ግዴታኡ ዝገብር፣ ኣምስዩ እኳ ንገዛ ዘይኣቱ መስተውዓሊ ኣቦ እዩ። ከምዚ እንዳበልና ነዊሕ ድሕሪ ምጽናሕና፣ እቲ ዝነበረ ህይወት ናይ ስድራይ ለውጢ ስለ ዘይነበሮ፣ ሳዋ ቅድሚ ምኻደይ ነቦይ፣ ኣነ ብስግረ ዶብ ገይረ ክወጽእ ብዝተኻእለኒ ድማ ናብራና ከመሓይሽ፣ ነታ ማማ ገዲፋታ ዝኸደት ካፈ ከም ብሓድሽ ከተንስኣ ከማኽሮ ጀመርኩ። ወላዲየይ ነዚ ሓሳብ ሰሚዑ፣ "እዛ ጓለይ፣ ኣብ ወጻኢ ሃገር ኮይኑ ዝሕግዘና ሰብ እኮ የልቦን" በለኒ። ክሰምዖ ኣይከኣልኩን፣ ንእስነት ቀዲምኒ። ኣብዚ ሰዓት እዚ ነቶም ኣብ ትግራይ ዘለዉ ስድራ ኣደይ ብተደጋጋሚ ክደልዮም ድሕሪ ምጽናሕ፣ ስድራ ማማ ካብ ትግራይ ወጺኦም ኣብ ኣዲስ ኣበባ ከም ዘለዉ፣ ናብኦም እንተኸይደ እውን ብዙሕ ናይ ስራሕ ዕድል ክኸፍቱለይ ከም ዝኽእሉ ተነግረኒ። ነዚ ኣሚነ እውን ናብ መዓስከር ይኣቱ እሞ፣ ድሕሪ ቁሩብ ግዜ ጉዕዞይ ናብ ኣዲስ ኣበባ ይኸውን። ምስ በጻሕኩ ድማ፣ ከምቲ ዝሓሰብክዎ ኮይኑለይ፣ ኣብቲ ናይ ስድራ ማማ ዝነበረ ትካል ስራሕ ጀመርኩ። ጎኒ ጎኒ እዚ ድማ ናይ ፕሮሰስ ነገረይ የሳልጥ። ክሰልጠኒ እሞ ንኣቦይ ዝሓሸ ዕድል ክፈጥረሉ ኢለ እውን ኣዝየ ይጽዕር ነበርኩ። እዚ ክብል ከለኹ፣ እቲ ዝዓበየ ትምኒተይ ዝኸፈልኩ ዋጋ ከፊለ ንስድራይ ዝበለጸ ህይወት ክፈጥረሎም ኢለ እንዳሓሰብኩ ከለኹ፣ ኣብ ኢትዮጵያን ኤርትራን ዕርቂ ስለ ዝኾነ፣ እዚ ነገር እዚ ድማ ነቲ ናተይ ዝተጀመረ ፕሮሰስ ንኸይሳለጥ እዩ ገይርዎ። ናተይ ጥራይ ዘይኮነ፣ ናይ ብዙሓት ስደተኛታት ፕሮሰስ ክሳለጥ ኣይከኣለን። ኣብ መንጎ እዘን ክልተ ሃገራት ሰላም ስለ ዝተፈጥረ፣ እቶም ናይ ደገ መንግስታት ኣቓልቦ ክገብሩልና ኣይከኣሉን። ኣብዚ እዋን እዚ፣ ዋላ እኳ ፕሮሰሰይ ይዶንጊ እምበር፣ ሓደ መዓልቲ ከም ዝሰልጠኒ ኣሚነ ናብራይ ቀጸልኩ። ከምዚ ኢለ እንዳነበርኩ፣ ባባ ናብ ኣዲስ ኣበባ ክመጽእ ከም ዝደለየ፣ ኣብዚ ዝበለጸ ስራሕ ከም ዝረክብ፣ ንፉዕ መካኒክ ስለ ዝኾነ እውን ጽቡቕ ኣታዊታት ከም ዝረክብ የዕሩኽቱ ከም ዝነገርዎ፣ ንየሕዋተይ ሒዝዎም ክመጽእ ከም ዝሓሰበን ነገረኒ። መጺኦም ድማ ብሓንሳብ ክንነብር ጀመርና። እንተኾነ ግን፣ ህይወት ከምቲ ዝሓሰብናዮ ቀላል ክትከውን ኣይከኣለትን። ኣነ ስራሕ ወፊረ ዘምጽእን ቁሩብ ሰልዲ ንኹሉ ወጻኢታትና ዝሽፍን ኣይነበረን። ወላዲየይ ድማ ከምቲ ዝሓሰቦ ኣይኮነሉን። ኣብ ከምዚ ኩነታት ከለና ኣብ ጎንና ደው ብምባል ዘማኽረናን ብኹሉ ነገር ዝድግፈናን ቅድሚ ነዊሕ ዓመታት ዓርኪ ኣቦይን መተዓብይቱን ንባባ ድማ ብኹሉ ነገር ዝሕግዞ ሓደ ሰብኣይ ነበረ። ከምዚ እንዳበልና ኸኣ ህይወት ደስ ብዝብል መልክዑ ንእሽተይ ሓወይ ሻምናይ ክፍሊ፣ ሓፍተይ ድማ ታሽዓይ ክፍሊ በጽሑ። ድሕሪ 2 ዓመት ድማ ኣነ ናይ 20 ዓመት፣ ባባ ድማ ናይ 40 ዓመት ልደት ነኽብረሉ እዩ ነይሩ። ኣብዚ ግዜ እዚ እቲ ነቦይ ዓርኩ ድሕሪ ነዊሕ ናይ ስደት እዋን ናብ ኣዲስ ኣበባ ይመጽእ እሞ ክረኽበና ምዃኑ ይነግረና። ንሕና ድማ ብዙሕ ሓጎስ ተሓጎስና። ቃሉ ኣኽቢሩ ድማ መጸ። እቲ ዝገርመኩም ዋላ እኳ ምስ ኣቦይ መተዓብይቲ ይኹን፣ ንሱ ግን ካብ ኣቦይ ብጣዕሚ ዝንእስ እዩ ዝመስል። ናይ ንኣሽቱ ቁመና ነበሮ። ወላዲየይ ንዓና ክዕብን ክኣልን 40 ዝዓመቱ ናይ ወዲ 80 ዓመት ምስሊ እዩ ሒዙ። እዚ ወዲ 40 ዓመት ዓርኪ ወላዲየይ ግና ን18 ዓመት ዝኣክል ኣብ ስደት ተቐሚጡ ክነሱ መሰታይ ዝመስል ኣቃውማ ኣለዎ። ምስ ኣቦይ ምስ ተራኸበ ድማ፣ "ኦው ዓርከይ፣ ኣንታ ኣለኻ? ኣሪግካ እምበር ከመይ ኣለኻ?" ሕንቕንቕ እንዳበለ ሓተቶ። ንመተዓብይቱ ዝረኸበ ባባ ብጣዕሚ ተሓጒሱ፣ "ዓርከይ፣ ንስኻ ኣብዚ እንተዘይትህሉ፣ እንተዘይትሕግዘናን ዋላ ሓንቲ ንገብሮ ኣይምነበረናን። ንስኻ ግን ኩሉ ነገር ኮይንካና፣ ብጣዕሚ ኢና ነመስግን።" ዓርኪ ባባ ድማ፣ "እዚ እኮ ንእሽተይ ነገር እዩ። ኣነ ከም ትፈልጦ ኣብ ጽቡቕ ግዜ ንስደት ወጽየ። ሽዑ ንስኻ ናብ ኤርትራ ምስ ሰበይትኻ ናብ ዓድኻ ምስ ተሰጎግካ፣ ኣነ ግን ናብ ዓዲ ክምለስ ኣይደለኹን። ብሱዳን ገይረ ድማ ድሕሪ ብዙሕ ጻዕርን ድሕሪ ብዙሕ ድኻምን ናብዚ ሕጂ ዘለኹዎ ቦታ ክመጽእ ዝኸኣልኩ" በሎ። ብዙሕ ዕላል ምስ ኣዕለሉ ድማ ኣዒንቱ ናባይ ብምጥማት ንኣቦይ፣ "ጓልካ ዓብያ" በሎ። ኣነ ተመጣጣኒ ዝኾነ ቁመትን ግጅፍ ዝበልኩ 20 ዓመት ይግበር እምበር መሓዛ ኣቦይ እየ ዝመስል። ድሕሪ እዚ ድማ ንሱ ናብ ዝተፈላለዩ ቦታታት ወሲዱ ከዘናግዓናን ከዛውረናን ቀነየ። ኣጋጣሚ እቶም ኣቦይ ዝሰርሓሎም ዝነበረ እንዳ ጋራጅ ናይ ሰለስተ መዓልቲ ዕረፍቲ ወዲኡ ስራሕ ስለ ዝበዝሖም ናብ ስርሑ ክምለስ ይነግርዎ። ስለ ዝኾነ ድማ ኣነ ኣብ ክንዲ ኣቦይ ኮይነ የዘናግዕ እዩ ዝበልክዎ ብዙሕ ናይ ኣዲስ ኣበባ ቦታታት ሒዘዮ ክዛወር ጀመርኩ። እቶም ኣነ ዝሰርሓሎም ዝነበርኩ ገዛ ስድራ እንዳ ማማ ድማ ንንውሕ ዝበለ ዕረፍቲ ክህቡኒ ምዃኖም ብተደጋጋሚ ይነግሩኒ ስለ ዝነበሩ፣ ዕረፍቲ ንኽሓቶም ኣይተሸገርኩን። ብኸምዚ ድማ ንኽልተ ሰሙን ዝኣክል ናብ ኩሉ መናፈሻታትን መዘናግዒታትን ቦታታት ናይ ኣዲስ ኣበባ የዛውሮ ነበርኩ። ኣብዚ ሰዓት እዚ ንሱ ቅድሚ ብዙሕ ዓመታት ብኢንተርነት ዝተላለያ ጓል ከም ዘላ፣ ኣብ ርሑቕ ቦታ ከም ትቕመጥን ክትረኽቦ እውን ክትመጽእ ምዃናን ነገረኒ። ሽዑ ኣነ ብዛዕባኣ ክነግረኒ ከሎ ብዙሕ ጽቡቕ ኣይስምዓንን ነይሩ። ብሓንሳብ ኣብ ንኾነሉ ግዜ ብዙሕ ሰብ ሰብኣይን ሰበይትን ይቖጽረና ነበረ። ምኽንያቱ ማዕረ ክንድቲ ኣብ ዕድመ ፍልልይ ዘለና ኣይንመስልን ነበርና። መዓልቲ ኣኺሉ ክትረኽቦ ካብ ርሑቕ ቦታ መጸት። ብሓባር ኮይንና ድማ ክንረኽባ ከድና። ልክዕ ምስ ረኣየትኒ ድማ፣ "እዚኣ መን እያ?" ኢላ ሓተተቶ። ንሱ ድማ፣ "እዚኣ ጓል ዝፈትዋ ዓርከይ እያ። ዓባይ ትመስል ሓቀይ? ገና ቆልዓ እያ" በላ። ንሳ ግና ሕጉስቲ ነበረትን። ኢላ ንዓይ ብምጥማት ናብ ሕቑፉ ኣተወት እሞ ንዓይ ኣፋንዮምኒ ንሳቶም ናብ ምዝንግዖም ከዱ። ብድሕሪ እዚ እምበኣር ኣነ ምስኡ ዘሕለፍክዎ ግዜ እኹል ኮይኑ ስለ ዝተሰማዓኒ ናብ ስድራ ናይ እንዳ ኣደይ ማለት ናብ ስርሐይ ተመለስኩ። እንተኾነ ግን ብተደጋጋሚ ብዛዕባ ዕላሉን ዕድሚኡን እንዳሰላሰልኩ ክሓስብ ጀመርኩ። ድሕሪ ክልተ ሰሙን ድማ ምስታ ጓል ዝነበሮ ግዜ ወዲኡ ናባና ተመልሰ። ናብዛ ዓዲ ንኽምርዖ ወሲኑ እኳ መጺኡ እንተነበረ፣ እታ ዝሓሰባ ጓል ግን ከምቲ ንሱ ዝደልያ ጓል ገዛን እድብትን ዘይኮነት፣ ብዙሕ ኣልኮል ትሰትን ደገ ደገ ትብልን ንዕኡ እትኸውን ሰብ ከም ዘይኮነት ነገረኒ። ከምዚ ድማ በለኒ፣ "ኣነ ነቦኺ ክርእዮ ከለኹ ብጣዕሚ እዩ ዘቕንኣኒ። ንሱ ወሊዱ ኣብ ከምዚ ደረጃ ክበጽሕ ከሎ፣ ኣነ ግን ብዘይ ሓዳርን ውላድን ክሳብ ሕጂ ኮፍ ምባለይ ዕድመይ ዝተወድአ መሲሉ ይረኣየኒ። ሕጂ ድማ ከምቲ ዝሓሰብክዎ እንተዘይኮነለይ፣ ንዓይ ትመስል ጓል ሄዋን ክረክብ ግን ምድላየይ ኣየቋርጽን እየ በለኒ። በዚ ዝጀመረ ዕላል ድማ ኣነ ናብ ብዙሕ ኣይረኣዮን ዝበልክዎ ቦታታት እናዛወርክዎ ከም መሓዛይ ብዙሕ ነገር እንዳዕለለኒ ከም ዓቢ ንእሽቶይን ዘይኮነስ ከም መዛቱ ኮይንና ግዜ የሕለፍና። ብዛዕባ ምስ ኣቦይ ዘሕለፎ ግዜ፣ ፍቕሪ ናይ ኣቦይን ኣደይን ኮታ ኩሉ ህይወቶም ከመይ ከም ዝነበረን የዕለለኒ። በቲ ዝነበረን ድማ ነቦይ ዝነበረን ፍቕሪ ኣዝዩ ወሰኸ። ኣነ ድማ ከም ዓቢ ሓዊ ዝኾነኒ ዓቢ ሰብ ረኺበ ብምባል ብዙሕ ተሓጎስኩ። ብኹሉ ነገር ድማ ፈተኽዎ። ከምዚ ኢልና ቁሩብ ድሕሪ ምጽናሕ ናብ ዓዱ ዝኸደሉ ግዜ ስለ ዝኣኸለ ኣፋነናዮ። ብኹሉ ንዕኡ ዝሃብክዎ ግዜ ኣቦይ ንዓርኩ ብዙሕ ግዜ ስለ ዝሃብክዎ ሕጉስ እዩ ነይሩ። ኣብዚ ሰዓት እዚ እምበኣር ካብ ግዜ ንእስነተይ ጀሚረ ኣብ ገዛውትና ሓደ ብዕድመ መሰተይ ዝኾነ ኣፍቃሪ ነበረኒ። ንሱ ድማ ብምኽንያት ዓርኪ ኣቦይ ክረኽቦ ስለ ዘይቀነኹ ሓሪቑ፣ "ኣበይ ቀኒኺ? እዚ ምሳኺ ክዘውር ዝቐነየኸ እንታዋይ እዩ?" ኢሉ ሓተተኒ። ኣነ ድማ መተዓብይቲ ኣቦይ ምዃኑ፣ ብዕድመ እውን ኣዝዩ ከም ዝዓብየኒ፣ ምስኡ ዝኸድኩ ድማ ንኻልእ ጉዳይ ከም ዘይኮነ ከረድኦ ፈተንኩ። እንተኾነ ግን ብዝነገርክዎ ነገር ፈጺሙ ክኣምነኒ ኣይከኣለን። ብኸምዚ ድማ ብዙሕ ስለ ዝተጨናነቐን ከም ዘይኣመነኒ ክዕዘብ ምስ ጀመርኩ፣ ምስ እዚ ሰብዚ ዘለኒ ርክብ ከቋርጽ ከም ዘለኒ ውሽጠይ ነገረኒ። ከምዚ እንዳበልና ኣርባዕተ ወርሒ ሙሉእ ዓርኪ ኣቦይ እንዳደወለሉ ኩሉ ዘድልየና ነገር ሓለፋ፣ ካልእ ግዜ ድማ ብኹሉ ነገር እንዳሓገዘና ድሕሪ ምጽናሕ ናባይ ክድውል ይጅምር። ኩሉ እቲ ዘጋጠመኒ ነገር ድማ ክነግሮ ሓደ ብሓደ ጀመርኩ። ድሮ ኣፍቃሪ ከም ዘለኒ ነጊረዮ ስለ ዝነበርኩ ምስኡ ከመይ ከም ዘለኹ ሓተተኒ። እቲ ዝገርመካ ነገር ንስኻ መጺኻ ከለኻ ምሳኻ ብብዝሒ ስለ ዝረኣየኒ ብዛዕባኻ ብዙሕ ስለ ዝሓተተኒ ክኣምነኒ ስለ ዘይከኣለን ፍቕርና ከም ቀደሙ ኣይቀጸለን ኢለ ድማ ወሰኽኩሉ። ትቕብል ኣቢሉ ብዙሕ ሰብ እዩ ከምዚ ዝብለኒ። ዝበዝሓ ምሳይ ዝቐርባ ኣዋልድ ዕድሚኤን ከምዚ ናትኪ ተመሳሳሊ፣ ወላ ንባዕላ እታ ኣብ ዝሓለፈ እዋን ዝረኣኽያ ጓል ብ2 ዓመት እያ ትበልጸኪ፣ ግን ከኣ ሓዳር ንግበር እንዳበለት እያ ትርብሸንን ትጭቕጭቐንን ዘላ። ከምቲ ዝነገርኩኺ ምስ ከምኣ ዓይነት ጓል ሓዳር ክገብር ድሌት የብለይን በለኒ። ኣነ እውን ከም ዝተዓዘብክዎ ዘለዎ ምርዳእን ኣቃውማን ንኸምዚ ከማይ ዝበላ ንኣሽቱ ኣዋልድ ዝስሕብ ምዃኑ ኣስተውዒለ ዝያዳ ፈተኽዎ። ከምዚ እንዳበለ እውን ንዓይን ነቦይን እንዳደወለልና ኩሉ ዘድሊ ሓገዝ እንዳገበረልና ናብራና ብዝበለጸን ብዝሓሸን ክቕጽል ከኣለ። ናብ ወላዲየይ እንዳደወለ ድማ ናብ ኢትዮጵያ ብብዝሒ ክመላለስ ምዃኑን ሓዳር ክገብር ከም ዝደልን ጥዕይቲ ንሓዳር ትኸውን ጓል ከማጽኣሉ ደጋጊሙ ተማሕጸኖ። ኣቦይ ድማ፣ "ጓለይ፣ ካብተን መሓዙትኪ መሳርሕትኽን ነዚ ዓርከይ ትኸውን የላን ድያ?" ኢሉ ሓተተኒ። "ዋእ ባባ፣ መሓዙተይ እኮ ኩለን ንኣሽቱ እየን፣ ንዕኡ ዝኾና ኣይኮናን" በልክዎ። ወላዲየይ ነዛ ነገር እዚኣ ትቕብል ኣቢሉ፣ "ኣይ ኣነስ ኣርባዓታት እዩ እሞ መነባብሮኡ ኸኣ ደሓን ስለ ዝኾነ ዓብዪ ዝበሃል ኣይኮነን፣ ኣይጋነንን እዩ። ናይ ሎሚ ዒስራታት ዘለዋ ደቂ ኣንስትዮ ኸኣ ምስ ኣርባዓታት ዘሎ ወዲ ክረዳድኣ ይኽእላ ኢለ ስለ ዝሓሰብኩ እየ" በለኒ። ሓቂ ንምዝራብ ድማ ኣነ ነዚ ሰብ እዚ የሕሊፈ ናብ ካልእ ሰብ ክህቦ ኣይምደለኹን። እንተኾነ ግን ዓርኪ ኣቦይ ብምንባሩ መሰትኡ እውን ምዃኑ ልዕሊ ዓቕመይ ኮነኒ። ከምዚ ኢልና እንዳነበርና ድማ ኣቦይ ኣነ ጓል 20 ዓመት ከም ዝኾንኩ ሓሲቡ፣ "እቲ መተዓብይትኽን ኣፍቃሪኽን ዝነበረ እንታይ ኮይኑ እዩ ገዲፍኪ? እዛ ጓለይ ፕሮሰስ ክትጽበዪ፣ ካልእ ሓሳብ ክትሓስብን ዕድሜኺ ከይከደ መርዓኺ ኣርእይኒ" እንዳበለ ብተደጋጋሚ ክዛረበኒ ጀመረ። ኣነ ድማ እቶም ኣብ ኣዲስ ኣበባ ዝተላለኹዎም ሰባት ንሓዳር ዝኾኑ ከም ዘይኮኑን ደጋጊመ ነገርክዎ። እንዳዕለለ ምስ ዓርኩ ንዓይ ንጓሉ ከሕጽየኒ ከም ዝደሊ፣ ሓዳር ክገብረለይ ዝኽእል ሰብ ዝፈልጥ እንተኾይኑ ክሓተለይ ከላልየንን ከም ዘለዎ ነገሮ። ድሕሪ እዚ ድማ ዓርኪ ኣቦይ ብተደጋጋሚ ናባይ ብምድዋል ከም ዝደለየንን ከም ዘፍቀረንን ከእንፍተለይ ጀመረ። ነዊሕ ድሕሪ ምጽናሕ ድማ ነቦይ ደዊሉ፣ "ጓልካ ንኻልእ ሰብ ካብ ትህባ፣ ናብ ዘይትፈልጦ ሰብ እውን ካብ ተውድቓ፣ ንኣይ ዘይትህበኒ? ኣብ ኣዲስ ኣበባ መጺአሉ ዝነበርኩ ግዜ ምሳይ ጽቡቕ ስለ ዝተቐራረበትን ምስቲ ሽዑ ዝነበረ ኣፍቃሪኣ ድማ ከም ዝተፈላለየት ስለ ዝነገረትኒ፣ ምሳይ ብዙሕ ስለ ትሰማማዕ ኣነ ክወስዳ፣ ግን ከም ድፍረት ኣይትቑጸረለይ" ኢሉ ተዛረቦ። ኣብ ጎኒ ባባ ስለ ዝነበርኩ፣ ኩሉ ዝበሃል ዝነበረ ጽን ኢለ ክሰምዖ ጀመርኩ። "እቲ ዕርክነትና ብኸምዚ ተነጠንክሮ ከመይ ይመስለካ?" ክብል ሓተቶ። ብስንባደ "ከመይ ኢሉ ከምዚ ኸውን? ንሳኸ እንታይ ክትብለኒ?" በሎ። እሱ ድማ ከም ዝድውለለይን ከም መሓዝኡ ኮይነ ከም ዘዕልሎ ኣርጊጹ ነገሮ። ቀጺሉ ድማ፣ "ጓልካ ኣነ ድየ ደንጉየ ዋላስ ንሳ እያ ቅልጥፍቲ ኮይና? ቀልጢፍና ኢና ተወሓሒጥና፣ ዘሰክፍ ነገር የብልካን።" ከምዚ ኢሉ ምስ ተዘራረቦ፣ ኣቦይ ን3 መዓልቲ ዝኣክል ዋላ ሓንቲ ከይተዛረበኒ ቀነየ። "እንታይ ኢኻ ኮይንካ?" ኢለ እውን ተሓተትክዎ። "ሓንቲ ኣይኮንኩን" ይብለኒ። ኣብ ገጹ ግን ዝተደናገረ ስምዒት እንዳተነበ ዋላ ሓንቲ ኣይበለንን። ከምዚ ኢሉ ድማ ን2 ወርሒ ጸንሐ። ሓንቲ መዓልቲ ድማ ምስቲ ዓርኩ እንዳሰሓቕኩ ከዕልልን ብሽሙ እውን ክጽውዖ ረኣየኒ። "መን ደኣ እዩ?" በለኒ። ኣነ እውን መን ምዃኑ ብሽሙ ጸዊዐ ነገርክዎ። "እዋ፣ ዓርክኻ ዶ ትብልኒ ነበርክን? እንታይ ደኣ ተረኺቡ ሕጂ ሽሙ ጸዊዕክዮ?" በለኒ። "ደዊሉ እኮ ከም መሓዛይ ኮይናትኒ ኢሉ ብዙሕ ነጊሩኒ" ኢሉ ተዛረበኒ። "ባባ፣ ንስኻ ኢኻ ንዓና ከተዕቢ ዓቢ መሲልካ እምበር፣ ንሱ እኮ መሰተኻ ኣይመስልን እዩ" በልክዎ። ወላዲየይ ድማ ዓርኩ ክምርዖ ኢሉ ከም ዝፈተነ፣ ምዃን ከም ዝኣበዮ ነገረኒ። ኣነ ድማ ብወገነይ ሰለስተ ዝኾና ኣዋልድ ርእየሉ ከም ዝነበርኩ፣ ግናኸ ንዕኡ ከም ዘይኮና ነገርክዎ። ከምዚ እንዳበለ ድማ ኣስታት 2 ወርሒ ዝኣክል ጸናሕና። ኣብዚ ግዜ እዚ ምስ ናይ ንእስነት ዝነበረ ዓርከይ ብዙሕ ድሕሪ ምርድዳእ ምዝራብን ናብቲ ንቡር ህይወትና ተመሊስና ነበርና። ዓርኪ ኣቦይ ከኣ ናብ ኣዲስ ኣበባ ዝመጸሉ ግዜ ኣኸለ እሞ መጸ። ምስቲ ናይ ንእስነት ዓርከይ ዋላ እኳ ልበይ ዓሪፍለይ ምስኡ እንተዘይነበርኩ፣ ኣብ ዝሓለፈ ነጊረዮ ምስማዕ ስለ ዝኣበየኒ ብምልኣት ኣይተቐበልክዎን። ንሱ ብብዝሒ ናባይ ይመላለስን ይፈትወንን እንተነበረ፣ በቲ ዝተፈጥረ ነገር ግን ውሽጡ ዕሩፍ ኣይነበረን። ዓርኪ ኣቦይ ድማ ናብ ገዛና መጺኡ ንውሕ ዝበለ ዕረፍቲ ክሓትት ከም ዘለኒ፣ ምስኡ ድማ ጽቡቕ ግዜ ከነሕልፍ ምዃንና ይነግረኒ። ናብቶም ቅድሚ ሕጂ ኬድናዮም ዝነበርና ቦታታት ካብ ዝሓለፈ ንላዕሊ ብፍሉይ ምቅርራብ ኢድ ንኢድ ተተሓሒዝና ሕጉሳት ኮይንና ክንዘውር ጀመርና። ምስቲ ጥዑም ንፋስ ናይ ቀላይ፣ ባና ብርሃን ናይ ጸሓይ፣ ኩሉ ተፈጥሮታት ናይ ደብረ ዘይቲ እንዳስተማቐርናዮ ድማ ጽቡቕ ግዜ ኣሕለፍና። ኣቦይ ልቡ ኣውዲቑ ዝሰደደኒ ምስዚ ወዲ ጥራይ እዩ። ውሽጠይ ድማ በዚ ሰብ እዚ ክምላእ ጀመረ። ንዓይ ዝኸውን ሰብ ምዃኑን ናይ ገንዘብ ሽግር ከም ዘይብሉን ህይወቱ ይምስክረሉ እዩ። ብዙሓት የዕሩኽቱ ክምርዓውን ክወልዱን ከለዉ፣ ንሱ ግን ኩሉ ግዜኡ ኣብ ስራሕ ተጸሚዱ ከም ዘሕልፎ ነገረኒ። ግን ነቦይ ብኸመይ ክነግሮ እየ? ዓርኩ ሓዳር ክገብር ከም ዝደሊ፣ ኣብዚ ናተይ ዕድመ ዘለዋ ኣዋልድ ከም ዝኾነኦ እምበር፣ ንኣይ ፈጺሙ ክህበኒ ኢሉ ኣይተዛረበንን። ብድሕሪ እዚ ድማ ንሱ ካብ ሆቴል ወጺኡ ምሳና ኣብ ገዛና ክኸውን ሓደ መደቀሲ ከም ዝተፈለየሉ ተነግሮ። ንገዛና ድማ መጸ። ኩሉ ነገር መሊኡልና ከነዕልልን ክንጻወትን ገዛና ፉሕፉሕ በለ። ሕጂ እያ እምበኣር ብዙሕ ከም ዝፈተኽዎን ንመርዓ እንተሓቲቱኒ እውን ሕራይ ክብሎ ምዃነይ ነቦይ ነገርክዎ። እንተኾነ ግን ዝፈትዎን ዘፍቅሮን መተዓብይቲ ከም ዘለኒ ኣይረሳዕክዎን። ሓቂ ንምዝራብ፣ ዋላ እኳ ዓርኪ ኣቦይ ዘረብኡን ጠባዩን ይፈቶ እምበር፣ እቲ ቀንዲ ሓሳበይ ግና ካብዚ ዓዲ ወጽየ ከመይ ኢለ ናብራ ስድራይ የዐሪ እዩ ነይሩ። ኣቦይ ንዓና ከዕቢ ብዙሕ መከራ ከም ዝለፍዐ ይፈልጥ እየ። ብዛዕባ እዚ እውን ብዙሕ የዕልል እሞ፣ "ከመይ እዩ ቅርብርብኩም?" በለኒ። "ፈትየዮ እየ፣ ዓቢ ኣይመስልን፣ ጽቡቕ ምቅርራብ እዩ ዘለና" ኢለ ናይ ታህዋኽ መልሲ መለስኩሉ። ኣብዚ ሰዓት ወላዲየይ ንጓለይ ናበይ እየ ዘእትዋ ዘለኹ ኢሉ ሓሲቡ ይመስለኒ ጽቡቕ ኣይነበረን። ነዚ ነገር እዚ ዝገብሮ ዘሎ ድማ ኣብ ከቢድ ጭንቂ ኮይኑ እዩ። ይኹን እምበር ዓርኪ ወላዲየይ ብዙሕ ከይጸናሕና ተመሊሱ ቃል ኪዳን ከም ዝኣስር ነጊሩኒ ከደ። በቃ ወሲነ። እዚ ኩሉ ዝኸውን ዘሎ ነገር ነቲ ናይ ቅድሚ ሕጂ ኣፍቃሪየይ ዋላ ሓንቲ ኣይነገርክዎን። ንሱ ሕጂ እውን እንተኾነ ናብ ገዛና ይመላለስን ደሃይ ክስእን ከሎ ይሻቐል ነበረ። ትምህርቲ ዘረድኣንን መማህርተይ መተዓብይተይ ኣዝየ ዝፈትዎ ግን ከኣ ከማይ ዘይበሰለን ሓዳር ዘይከውን ገይረ እየ ዝወስዶ ነይረ። ኣብቲ ዝነበርናሉ ቤት ትምህርቲ ብዙሓት እየን ዝፈትውኦ ነይረን። ንሱ ግና ካብ ኩለን ኣብሊጹ ንዓይ ይፈትወኒ ነይሩ። ከምዚ ኢለ ድማ ቃል ኪዳን ኣሰርኩ። ኣብዚ ሰዓት እዚ ድማ እቲ ናይ ንእስነተይ ኣፍቃሪየይ ናይ ክልቴና ነገር ብተሪር ዘይዓጸናዮ መወዳእታ ዘይገበርናሉ ስለ ዝጸናሕና ብተደጋጋሚ ብምድዋል ክሒድክኒ ሕማቕ ሰብ ኢኺ እናበለ ክጭቕጭቐኒ ጀመረ። ክሒደዮ ድየ ብምባል ድማ ክሓስብ ጀመርኩ። ናተይን ናቱን ነገር ጠቕሊለ ንኸይዓጽዎ ገይሩኒ ዝነበረ ኣዝየ ይፈትዎ ስለ ዝነበርኩ ግን ከንብረኒ ኮነ ህይወት ስድራይ ክቕይር ዝኽእል ሰብ ኣይነበረን። እዚ ክሓስብ ከለኹ ትኽክለኛ ውሳኔ ይውስን ከም ዘለኹ ንነፍሰይ ከእምና ግዜ ኣይወሰደለይን። እዚ ወዲ ናብ ገዛና ክመላለስን ኣብ መንገዲ ክዓግተንን ዝወሰንኮ ውሳኔ ድማ ቅኑዕ ከም ዘይኮነን ናብኡ ክምለስ ከም ዘለኒ ኣዝዩ ከም ዘፍቅረኒ ይነግረኒ ነበረ። ኣዝዩ ድማ ኣጨነቐኒ። ዓርኪ ኣቦይ ማለት ሰብኣየይ ኣብ ዝድውለሉ ግዜ ከም ቀዳማይ ኮይነ ከዕልሎ ኣይከኣልኩን። እንተኾነ ግን ሰብኣየይ ዝጀመረለይ ፕሮሰስ ኣብ መፈጸምትኡ በጺሑ ናብቲ ንሱ ዘለዎ ዓዲ ኣተኹ። ኣብኡ ድማ ምንባረይ ቀጸልኩ። ኣብዚ እዋን ናይ ደገ ናብራ ከም ዝተጸበኽዎ ኣይኮነን። ሰብኣየይ ዝበዝሐ ግዜ ኣብ ስርሑ ስለ ዘሕልፍ ቀትርን ምሸትን ብዘይ ዕረፍቲ ኩሉ ሳዕ ኣብ ስራሕ እዩ። ኣብዚ መጺኤ ከም ናይ ኣዲስ ኣበባ ምስኡ ዘሕልፎ ዝነበርኩ ግዜ ክረኽቦ ኣይከኣልኩን። ካብ ስራሕ ደኺሙ መጺኡ ምግቢ ይቕረበሉ። ኣነ እውን ተደጋጋሚ ስራሕ ክሰርሕ ክልተ ዘይራኸቡ ሰባት ኮይንና። ኣብዚ ግዜ እዚ ድማ እዩ ብዕድመ ከም ዝዓብየኒ ኣቦይ ኮይኑ ይስምዓኒ ጀመረ። ብተደጋጋሚ ግዜ ክህበኒ ከም ዘለዎ ክነግሮ እኳ እንተፈተንኩ ኣብ ዓመት 2 ወርሒ ጥራሕ ከም ዘዕርፍ፣ ዝሰርሖ ስራሕ ድማ ከቢድ ስለ ዝኾነ ህይወትና ከምዚ ከም ዝቕጽል ነገረኒ። ዝወሰንክዎ ውሳኔ ትኽክል ከም ዘይነበረ ክሓስብ ጀመርኩ። እታ ኣብ ኣዲስ ኣበባ ዝነበረት መሓዛይ ድማ እቲ ናይ ንእስነተይ ኣፍቃሪየይ ብተደጋጋሚ ሽጋራ ምትካኽ ከም ዝጀመረ፣ ሰትዩ ሰኺሩ ሽማ እንዳጸውዐ ሃተፍተፍ ይብል ከም ዘሎ ነገረትኒ። ምስ ሰብኣየይ ከኣ ዋላ እታ ናይ 2 ወርሒ ዕረፍቲ ከማን ብግቡእ ከነስተማቕራ ኣይከኣልናን። ደጋጊመ ከኣ ንምንታይ ኢና ከምቲ ናይ ኣዲስ ኣበባ ንስሕቖን ንጻወቶን ዝነበርና ዘይንስሕቕን ዘይንጻወትን ኢለ ሓተትክዎ። ንሱ እኮ ንኽንዘናጋዕ እምበር እቲ ሓቀኛ ህይወተይ እዚ እዩ በለኒ። ኣነ ድማ በታ ዝሃበኒ መልሲ ሕጉስቲ ኣይኮንኩን። ከምዚ ኢልና ከለና እውን ኣብ መንጎና ጥንሲ ክፍጠር ኣይከኣለን። ዋላ እኳ ብዙሕ ግዜ እንተፈተንና ውላድ ክንረክብ ኣይከኣልናን። ንሱ ድማ እዚ ነገር እዚ ክርብሾ ስለ ዝኸኣለ እንተዘይጠነስኪ ውላድ እንተዘይሃለወኪ ክትገድፍኒ ዲኺ በለኒ። ኣነ ድማ ከምኡ እባ ኣይትበል፣ ከምኡ እሞ ክኸውን ኣይክእልን እዩ ኢለ ተዛረብክዎ። ንሱ ግን ክሰምዓኒ ኣይከኣለን። ደጊመ ናብ ሕክምና ክንከይድ ቼክ ክንገብር ከም ዝግብኣና መሊሰ ተዛረብክዎ። ንሱ ግን እዚ ብሕክምና ዝፍወስ ዝኽእል ነገር ኣይኮነን፣ ንኣዲስ ኣበባ ከይድና ማይ ጸሎት ክንፍትን ከም ዘለና ነገረኒ። መጀመርታ ናብ ሕክምና ከይድና ናይ መን ከም ዝኾነ እቲ ጸገም ክንፈልጥ ከም ዘድልየና ነገርክዎ። ንሱ ግን መሊሱ ኣይተሰማምዐን። ዘይነገረኒ እዩ እምበር ቅድሚኡ ዝተሓብአ ምስጢር ከም ዘለዎ ክጥርጥር ጀመርኩ። ኣነ ድማ ቅድሚ ምሳይ ሓዳር ምግባርካ ክትወልድ ከም ዘይትኽእል ትፈልጥ ኔርካ ዲኻ ኢለ ሓተትክዎ። ንሱ እውን መሊሱ መልሲ ኣይሃበንን። ኣብ ከባቢና ብጀካ ሓንቲ ሓበሻ ዋላ ሓደ ንፈልጦ ኣይነበረን። ብዙሕ ሕቶታት ድማ ኣብ ኣእምሮይ ክፍጠር ስለ ዝጀመረ ንዓኣ ደዊለ ክረኽባ ሓተትክዋ። ብዛዕባ ሕሉፍ ህይወቱ ሓተትክዋ። ንሳ ድማ ዋ ቅድሚ ሕጂ ኣየዕለልኩምን ዲኹም በለትኒ። ቅድሚ ሕጂ ሓንቲ ኣፍቃሪት ከም ዝነበረቶ ናብ ገዝኡ ትመጽእ ከም ዝነበረትን ነጊሩኒ ነይሩ። ግን ከኣ ሰበይቱ ኣይኮነትን በልክዋ። ንሳ ድማ ኣፍቃሪት ከም ዝነበረቶ፣ ን5 ዓመት ዝኣክል ገዝኡ ትመላለስ ከም ዝነበረት፣ መወዳእትኡ ግን ብምንታይ ከም ዝተፈላለዩ ኣይፈልጥን ድማ በለትኒ። ናብ ገዛ ምስ መጸ ኸኣ ዝሓለፈ ናይ ፍቕሪ ርክቡ ነገርክዎ። መን ነጊርኪ ድማ በለኒ። ብምንታይ ከም ዝተፈላለዩ ክነግረኒ ድማ ሓተትክዎ። ንሱ ኸኣ ኣፍቃሪቱ ከም ዝነበረት፣ ክወልድ ከም ዘይክእል ምስ ነገራ ድማ ከም ዝተፈላለዩ ነገረኒ። እዚ ኩሉ እናፈለጠ ካብ ኣፍሪቃ ከም ዘምጽኣኒ ምስ ፈለጥኩ ኣዝየ ሓዘንኩ። ካብ መዓልቲ ንመዓልቲ ድማ ዘይምስምማዕ፣ ዘይምርድዳእ እንዳበዝሐ መጸ። ሰትዩ ክመጽእን ንዓይ ክጸርፍን ጀመረ። በቃ ብዘይ ውላድ ክትነብራ ኣይትኽእላን ኢኽን እንዳበለ ተዛረበኒ። ብጣዕሚ ጓሃኹ፣ ዝገብሮ ድማ ጨነቐኒ። ኩሉ ነገር ድማ መስጣ ናይ ንእስነተይ ኣፍቃሪ ኮይኑ ተሰማዓኒ። በታ ብተደጋጋሚ ሰኺሩ ብዋትሳፕ ዝድውለለይ ዝነበረ ቁጽሪ ደወልኩሉ። ሕማቕ ከም ዘሎ፣ ብዘይፈልጦ ነገር ድማ ሃንደበት ከም ዝገደፍክዎ ተዛረበኒ። ንመሓዛይ ደዊለ እንተሓተትክዋ፣ ንሳ ኸኣ ኣብቲ ከባቢኦም ዝርከብ እንዳ ባር ከም ዲጄ ኮይኑ ከም ዝሰርሕ ነገረትኒ። ህይወቱ እውን ከም ዝተበላሸወ እውን ነገረትኒ። ኣዝየ ሓዘንኩ። ማዕረ ክንደይ የፍቅረኒ ከም ዝነበረ ተረዲኤ እውን ከምዚ በልኩ። ዋላ እኳ ይፈትወንን ይፈትዎን እንተነበርኩ፣ ናብ ስድራይ ክቕይር ዘይክእል ስለ ዝኾነ ጥራይ እዩ ገዲፈዮ። ምስ ሰብኣየይ ድማ ክንሰማማዕ ስለ ዘይከኣልና፣ ጸርፊ እውን እንዳበዝሓኒ ስለ ዝኸደ፣ ኩሉ ዝውስኖ ውሳኔ ጌጋ ከም ዝነበረ ደጋጊሙ ክነግረኒ ጀመረ። ኣነ ድማ እንታይ ተገበርና እዩ ዝሓይሽ ኢለ ሓተትክዎ። ኩሉ ዝገበርክዎ ነገር ሓጢኣት መሲሉ እንዳተራእየኒ ክነሱ፣ መሊሰ ሓጢኣት ከይውስኽ እንዳፈራህኩ ተቐርቀርኩ። ንሱ እውን እንተኾነ ናብ ማይ ጭሮት እንተኸድና እውን ለውጢ ከም ዘይብሉ ብኹሉ ተስፋ ከም ዝቐበጸን ነገረኒ። ቀጺሉ እውን እዚ ንዓይ ህይወተይ እዩ፣ ኣይቅበሎን እየ፣ ካብ በልኪ ኪዲ ናብራኺ ግበሪ እንዳበለ ክጻረፈንን ናይ መስተ ወልፉ እውን እንዳገደደ መጸ። ስለዚ ድማ ክንፋታሕ ወሰንና እሞ ተፋታሕና ድማ። ቁሩብ ኣዋርሕ ድሕሪ ምጽናሕ ድማ ምስቲ ናይ ቀደም ኣፍቃሪየይ ብሞባይል ክራኸብ ጀመርኩ። ኣብ ንዕለሉ እዋን ድማ ከመይ ይነብር ከም ዘለኹ፣ ምስቲ ተመሪዑ ዝወሰደኒ ከመይ ከም ዘለኹ ሓተተኒ። ኣነ ድማ ኩሉ ዘጋጠመኒ ነገርክዎ። ናይ ስድራይ ጸገማትን ንምንታይ ከምኡ ከም ዝወሰንኩ፣ ስሊኦም ድማ ክኸፍሎ ዝነበረን መስዋእቲ ንሱ ከም ዝኾነን ነገርክዎ። ኣዝዩ ሓዚኑ ድማ ዝወሰንክዎ ውሳኔ ትኽክል ከም ዘይነበረ ነገረኒ። ኣብ ሰዓት እዚ ድማ ኣዝየ ከም ዘፍቅሮ፣ ተመሪዐ ፕሮሰስ ገይረ ናብ ኣሜሪካ ክወስዶ ከም ዘለኒ ነገርክዎ። ን2 ዓመት ከምዚ ኢልና ድሕሪ ምጽናሕ ድማ ኣብቲ ዝነብረሉ ዓዲ ወረቐተይ ሒዘ ስለ ዝነበርኩ ናብ ኣዲስ ኣበባ መጻእኩ። ወላዲየይ በቲ ዘጋጠመ ኩነታት ኣዝዩ ሓዚኑ እኳ እንተነበረ፣ ኩሉ ነገር ኣረዲኤ ግን ኣብ ገዛና ንእሽተይ ድግስ ጌርና ምስቲ መተዓቢተይ ተመርዓና። ድሕሪ 2 ዓመት ድማ እዚ መተዓቢተይ ዝገበርኩሉ ፕሮሰስ ሰሊጥዎ ናብ ኣሜሪካ ወሰድክዎ። ከምዚ ኢልና 1 ዓመት ምስ ጸናሕና ድማ እዚ መተዓቢተይ ባህርያቱ ክልወጠንን መስተ ክሰትን ጀመረ። ብተደጋጋሚ ውላድ ክንወልድ እኳ እንተሓተትክዎ፣ ሕጂ መደብ ከም ዘይብሉ፣ ቁሩብ ክጸንሕ ከም ዝደሊ እንዳነገረ መከላኸሊ ክንጥቀም ከም ዘለና ጥራሕ ይነግረኒ ነበረ። ኣነ ድማ ነዊሕ ግዜ ስለ ዝሓለፈ ክንወልድ ኣለና እንዳበልኩ ምስ ሓተትክዎ፣ ዘየድልን ካብኡ ዘይጽበዮ ዘረባ ክዛረበኒ ጀመረ። ንሱ ድማ ጸርፊ እንዳሓወሰ፣ "ስምዕኒ፣ ንስኺ ገዲፍክኒ ናብዛ ዓዲ ምስ መጻኺ፣ ሓንቲ ኣብ ባር ትሰርሕ ጓል ተላልየ ምስኣ ጽቡቕ ህይወት ጀሚረ ከለኹ እየ ናብዚ መጽየ። ብልቢ እየ ዘፍቅራ። ናብዚ ምስ መጻእኩ ብተደጋጋሚ ከም ዝድውለላ፣ ገንዘብ ድማ ከም ዝሰደላ ንስኺ ኣይትፈልጥን ኢኺ። ብዙሕ ገንዘብ የጥፍእ ስለ ዝነበረ ናበይ ትሰዶ ኣለኻ ኢለ ኣብ ዝሓተሉ ግዜ ናብ ስድርኡ ከም ዝሰዶ ይነግረኒ ነበረ። እንተኾነ ግን ሕጂ ዝሰዶ ዝነበረ ገንዘብ ናብኣ ምዃኑ እዩ ነጊርኒ። ወሲኹ ድማ ምሳይ ክፋታሕ ከም ዝደልን ንዓኣ ድማ ተመርዕዩ ከምጽኣ ከም ዝደልን ብድፍረት ተዛረበኒ። ኩሉ ነገር ልዕሊ ዓቕመይ ኮይኑ ኣጨነቐኒ። ጓህየይ ክጸሮ ኣይከኣልኩን። ብኸምዚ ድማ ምስ እዚ እውን ክፋታሕ ተገደድኩ። ንነፍሰይ እዚ ኩሉ ዘጋጠመኒ በደለይ ድዩ ዋላስ ዕድለይ እንዳበልኩ ክሓታ ጀመርኩ። እዚ ይመስል ታሪኽ ህይወተይ። ኣብዚ ሕጂ እዋን ዕድመይ ጓል 34 ኮይነ፣ ወዲ ምእማን ጸጊሙኒ፣ ሓዳር ክገብረለይ ዝኽእል ወዲ ተባዕታይ እንዳኣናደኹ ይርከብ። ኣቦይ ድማ ኩሉ ሓጎስ ናብ ሓዘን ተለዊጡ፣ ን10 ዓመት ዝኣክል ኣይ ካብ ሓዳር ኣይ ካብ ውላድ ሓዲግ ዝተረፈት ጓሉ ኩሉ ዘጋጠማ ነገራት ከም ተዓዛባይ ኮይኑ ኣብ ጓሂ ይርከብ። ስለዚ ኣሕዋተይ፣ እዚ ኩሉ ዘጓነፈን ነገራት ብድኻማተይ ድዩ ወይ ብጌጋ ካልኦት? ንዝመጽእ ግዜ እውን ብኸመይ ሓዳር ክገብርን ውሉድ ክህልወንን ከም ዝኽእል እንታይ ከተማኽሩኒ ትኽእሉ?